ሓይሊ ንሰላም መጽለሊ ሕልናዩ ፍቕሪ። ክፋል ሓደ ፓርት 1 ኢለ ክጅምረልኩም። እታ ኣፕሊኬሽን ነውርዳ ከምዚ ክመፀና እዩ ማለት እዩ። ከም ትሪእዎ ዘለኹም 30 Fragen Übung ይብለና ኣሎ፣ 30 ሕቶ። ኖ ኖ፣ ኣብዚ ከይትኣትዉ። እዚ ኩሉ እቲ 1160 ሕቶታት ምስ ወዳእኹሞ ኢኹም ናብዚ ትኣትዉ። ነብስኻ ትፍትን ማለት እዩ፣ ፈተና ትኣቱ ማለት እዩ። ካብ ከምኡ ግን መጀመርያ ናብቶም ኩለን ሕቶታት ንኣቱ። Alle Fragen und Themen ንብለን፣ ኦኬ ንብላ ንዓ ማለት እዩ። እዚ ከምዚ ከተምፃልና Grundstoff፣ Zusatzstoff ኣብዚ እየን ዘለዋተን። እዚኣ ንኣብነት ምናልባት 600 ሒዛ ክትከውን ትኽእል፣ እዚኣ 500፣ ከምኡ እንዳበለ እዩ ዝኸይድ። ስለዚ እዛ ቀዳመይቲ ንኸይድ ማለት እዩ። በዛ ቀዳመይቲ ክንጅምር ኢና ማለት እዩ። ኦኬ ንብላ ነዚኣ። ራእይዋ፣ እዚኣ ሕጂ 170፣ እዚ Gefahrenlehre ንብለና 177። እዚኣ ንበይናስ 177 ኣለዋ። እዚኣ ከዓ ንበይን Verhalten im Straßenverkehr ብለና ኣሎ፣ 222። እዚኣ ከዓ Vorfahrt፣ Vorrang ብለና ኣሎ፣ 40። ኣብቲ ሓደ ተኸይድና ከምኡ ማለት እዩ። ስለዚ ኣብዚኣ ንኸይድ፣ ንሎማዓንቲ በዚኣ ክጅምር ክፍትን እየ። ኦኬ ንብላ ነዚኣ ሓንቲ ክሊክ ንገብራ። ኣብዚ ኣለዋ እተን ሕቶታት ማለት እዩ። ከምዚ ንሪኦ ዘለና እዚ እቲ ሕቶ ቁፅሪ 1፣ ቁፅሪ 2፣ ቁፅሪ 3 እንዳበለ ክኸይድ ማለት እዩ። እዚ ንሪኦ ዘለና 177 ሕቶታት ማለት እዩ። ስለዚ ናብቲ ሕቶ ክንኣቱ ተኾይና እዛ Übung ትብል እዛ ብኹርናዕ ደላ ነዚኣ ሓንሳብ ጥውቕ ነብላ፣ Übung ንብላ ማለት እዩ። ቁፅሪ 1 ሕቶ ከምዚ ኢሉ መፀና ማለት እዩ። ኣብዚ ከማን ንሪኣ ኣለና ቁፅሪ 1 ቀዳመይቲ። ምናልባሽ ከይመለስና፣ ከይፈተና መልሲ ክንምልስ ክንፍትን፣ ክንሪኦ ተደሊና እቲ መልሲ ኣብዚ Auflösung ትብል ዘላ ፍታሕ ነዚኣ ጥውቕ ነብል፣ ግን ኣየድልየናን፣ ብዓቕምና ምፍታን ጽቡቕ እዩ። እዛ ሕቶ እዚኣ ትተረኒ እሞ ኣብ ዳግማይ ክሪኣ ይደሊ ትብል ተኾንካ ከዓኒ እዚኣ ብጫ ኤም markieren ጥውቕ ተብላ፣ ደጊማ ከተምጻልካ እያ ብኻልእ ግዜ ማለት እዩ። እታ ሕቶ ካብተን ብርቱዓት ሕቶታት ኢልካ ጠዊቕካ ዘትረፍካየን ማለት እዩ። Abbrechen እንተኢልናዮ ከዓ ትቆርጾ ማለት እዩ። እቲ ሕቶታት ይኹን ክትምልስ ወይ ገለ ዘለኻ ጠጠው ተብሎ ማለት እዩ። ስለዚ ናብታ ቀዳመይቲ ሕቶ ንኺድ እምበኣር። Was versteht man unter Definitiv fahren? እንታይ ኣብ ጉዕዞ ሲ እንታይ ትፈልጦ ኣለካ እንዲ ድብል ዘሎ? እንታይ ክንገብር ኣለካ ኣብ ጉዕዞ? ኣብ ጉዕዞ እንታይ ክትገብር ኣለካ? Nicht እንታይ፣ ንኣብነት ሕጂ nicht auf dem eigenen Recht bestehen ብለና፣ mit Fehler andere rechnen፣ ክትገብሮ ዘይብልካ እንዲ ድብል ዘሎ። ካልኦት ዝተጋገይዎ ጌጋ ክትፍጽም ድዩ ዘለካ? ኖ። Vorsorglich an jeder Kreuzung anhalten፣ ኣብ ዝኾነ ኣንጎሎታት ወይ መስቀላዊ መገዲ ጠጠው ጠጠው እንዳበልካ ዲ ክትከይድ ዘለካ? እንታይ ክንገብር ዘይብልና መረዳእታ እዩ እዚ ማለት እዩ። ኣብ ኣንጎሎታት ጠጠው ጠጠው እንዳበልካ ዲ ክትከይድ ዘለካ? ኖ ኖ። ካልኦት ዝተጋገይዎ ጌጋ ክትደግም ድዩ ዘለካ? ክትደግም የብልካን። Nicht auf dem eigenen Recht bestehen። እዛ ማእኸለይቲ ደላ mit Fehler andere rechnen፣ ካልኦት ዝገበርዎ ጌጋ ክትገብር የብልካን። ኦኬ። Nicht auf dem eigenen Recht bestehen። ኦኬ። እዚኣ vorsorglich an jeder Kreuzung፣ ኣብ ዝኾነ ኣንጎሎታት ጠጠው ጠጠው እንዳበልካ ክትከይድ ኣለካ የብልካን። ጠጠው ጠጠው ክትብል የብልካ። ብዝመጻኻ ትኺልካ እዩ ክትከይድ ዘለካ። ምኽንያቱ ነተን ካልኦት ዕንቅፋት ከይትኾነን ማለት እዩ። ስለዚ እዚአን ክልቲአን እየን እተን መልሲ። ኣብዚኣ ንኸይድ ማለት እዩ። ክንሪኣ ኢና ሕጂ ትኽክል ድየ ወላ ጌጋ ማለት እዩ። ኦኬ ንብላ ነዚኣ። ሪኢኹማ? ትኽክል ማለት እዩ። እንድሕር ጌጋ ኮይና እዛ ኣብዚኣ ደላ ቀያሕ ትኸውን ማለት እዩ። ወይ ከዓ ካብዚ ከዓ ተምፅኣልና፣ ንኣብነት እዚኣ መልሲ ነይራ እንተትኸውን ነይራ፣ ከምዛ ንእሽተይ ደላ ኣብዚኣ ምረኣናያ ነይርና ማለት እዩ። ስለዚ weiter ንብላ ነዚኣ ማለት እዩ። ናብታ ካልኣይቲ ሕቶ ንኸይድ ማለት እዩ። Was kann zu Auffahrunfall führen እብለና ኣሎ። ሓደጋ ከምፅእ ዝኽእል ሲ እንታይ እዩ እብለና ኣሎ። Unaufmerksamkeit፣ ዘይምፅማም፣ ዕግርግር ድዩ ከምፅእ ዝኽእል ሓደጋ? Zu dicht aufführen፣ ጎኒ ለጊብካ ትጓዓዝ እንድሕር ኣለኻ ሓደጋ ከምፅኣልካ ይኽእል ዶ? የምፅኣልካ እዎ። Unerwartete starke Bremse፣ ዘይተፀበኻዮ ኣጋጣሚ ፍሬኖ እንድሕር፣ ብርቱዕ ፍሬኖ እንድሕር ሒዝካ ሓደጋ ከምፅኣልካ ይኽእል ዶ? የምፅኣልካ እዎ። ሰለስቲኡ የምፅኣልካ። ዘይምፅማም፣ ለጊብካ ምጓዓዝ፣ እዚ ሰለስቲኡ ሓደጋ የምፅኣልካ እዩ። ስለዚ ኣብዚ ንኸይድ ኦኬ ንብላ። ራእይዋ፣ ትኽክል። ኣብዚ ንሪኣ ዘለና ቀጠልያ፣ ቀያሕ እንድሕር ኮይና ተጋጊና ኣለና ማለት እዩ። ሳልሰይቲ ሕቶ ንኸይድ። ሳልሰይቲ ሕቶ ንኸይድ። Welche Verhalten ist beispielhaft für vorausschauendes Fahren እብለና ኣሎ። ብቕድሜኻ ተጓዓዛይ ዘሎስ እብለካ ኣሎ። እንታይ ክትገብር ኣለካ? ብቕድሜኻ ዝጓዓዝ ተልዩ፣ እስኻ ብድሕሪት ኣለኻ፣ ብቕድሜኻ ወይ እስኻ ብቕድሚት እንድሕር ኣሊኻስ እንታይ ክትገብር ኣለካ እንዲ ድብል ዘሎ። Ich versuche die Absicht anderen Verkehrsteilnehmer möglichst frühzeitig zu erkennen እብለና ኣሎ። Ich versuche die Absicht anderen Verkehrsteilnehmer möglichst frühzeitig zu erkennen። ንኣብነት ኣነ ብቕድሚት እንደ ዘለኹ ብቕድመይ ድመፃ መካይን ክህልዋ ክእላ፣ ብድሕረይ ድመፃ ክህልዋ ክእላ፣ እንታይ ዓይነት መካይን እየን፣ ኣብ ሓደጋ ድየን ወዲቐን ዘለዋ፣ ኣብ ትኽክል እዚ ከምዚታት ከዓ ኣቐዲምካ ብርሑቕ ርኢኻ ከተብል ክትፍተን ኣለካ፣ ክትርኢ ኣለካ። ኣብ ሓደጋ ንኸይትወድቕ ማለት እዩ። እንታይ ብቕድሜኻ ተዓፂዱ ዘሎ እቲ መንገዲ ከምዚታት ማለት እዩ። Ich beschränke die Verkehrsbeobachtung möglichst auf das direkt vor mir fahrende Fahrzeug ይብለና ኣሎ። እዚ ማለት ክትዓፅዎ ክትፍትን ነቲ ንኸይርእየካስ ክትዓፅዎ ድዩ ዘለካ ወይ ንኸይትሪኦስ ከም ዚግዛግ ዓይነት ማለት እንዳገበርካ ድዩ ክትከይድ ዘለካ? ኖ ኖ። Ich reagiere möglichst frühzeitig auf wahrscheinliche Veränderung der Verkehrssituation እብለና ኣሎ። ብእዋኑ ሲ ቀልጢፍካ ዝኾነ ነገር ክትገብር፣ መቐየርታታት ክትገብር ኣለካ ድዩ? ትኽክል። እዎ እዚኣ ክልቲአን ማለት እዩ። እዚኣ ጌጋ እያ። ስለዚ ቫይታ ንብላ ንሪኦ መልስና ማለት ትኽክል ርኢና ትኽክል መፂኣ ኣላ ማለት እዩ። ኦኬ፣ ቫይታ ንብላ መሊስና ንቕፅል ናብታ ራብዒቲ ሕቶ። ብዝተኻእለ መጠን ክቕልጥፍ ክፍትን እየ። ራብዒቲ ሕቶ፣ Sie fahren innerorts hinter einem Fahrzeug ይብለና mit ortsfremdkennzeichen, was können Sie geschehen ይብለና ኣሎ። Innerort ማለት ሕጂ ኣብ ውሽጢ ከተማ ማለት እዩ። Außerort ማለት ከዓ ካብ ከተማ ወፃኢ ማለት እዩ። ኣብ ከተማ፣ ኣብ ውሽጢ ከተማኻ እንዳተጓዓዝካ ከለኻ ሲ hinter einem Fahrzeug mit ortsfremdem Kennzeichen ዘይትፈልጣ ታርጋ ብድሕሪ፣ ኣብ ውሽጢ ከተማ ሲ ብድሕሪ ሓንቲ ዘይትፈልጣ መኪናስ እንዳተጓዓዝካ እንታይ ክትርኢ ትኽእል፣ ከጋጥመካ ክእል ይብለካ ኣሎ። ንኣብነት ኣነ ኣብ ፍራንክፈርት ኣለኹ። ናይ ፍራንክፈርት ታርጋ F ይጅምር። ናይ በርሊን መኪና ኣብ ፍራንክፈርት ድሕሪ መፅያ B ድብል ታርጋ እዩ ዘለዋ። ሕጂ ትፈልጣ ኣለኻ እዛ መኪና ሓዳሽ ነቲ ቦታ ምዃና። ስለዚ ኣነ ኣብዚ ከተማ እዚ ብድሕሪ እዛ ካብ በርሊን ዝመፀት መኪና ጓዓዝ እንድሕር ኣልየሲ፣ ብድሕሪኣ ጓዓዝ እንድሕር ኣልየ እንታይ ክኽተል ይኽእል ወይ እንታይ ሓድሽ ምዃኑስ ብኸመይ ክፈልጦ ይኽእል ወይ ጋሻ ምዃኑስ እንታይ ክዕዘብ ይኽእል ይብለና ኣሎ። Die Vorausfahrende bremst unerwartet፣ ዘይተፀበኻዮ ፍሬኖ ክሕዝ ይኽእል እዩ። ንስኻ ዘይተፀበኻ ኣብ ዘይከውን ፍሬኖ ኣብ ዘይተሓዘ ቦታስ ክሕዝ ይኽእል ድዩ? ክእል እዩ ይብለካ ኣሎ። እወ፣ ኦኬ ንብላ። Die Vorausfahrende betätigt den Blinker vor dem Abbiegen zu spät። ቅድሚ ንኣብነት 12 ሜትሮ ምስ ተረፈካስ ፍራቻ ወልዕ እንዲ ድብል ክትጥወ ወይ ንፀጋም ወይ ንየማን ክትከይድ ተኾንካ፣ ምናልባሽ እዚ ሰብ እዚ ኣብታ ጥቓ ኣብታ ኣንጎሎ ምስ በፅሐት ፍራቻ ክውልዕ ይኽእል። ስለዚ ጋሻ ምዃኑ ትፈልጦ ኣለኻ ማለት እዩ። እወ። Hält unerwartet an, um nach Weg zu fragen። ሕቶታት ንኽሓትት ወይ ነቲ ቦታ ነቲ መንገዲ ንኽሓትት፣ ሰባት ንኽሓትት ኣብ ዝኾነ ጠጠው ጠጠው፣ ኣብ ዘይተፀበኻዮ ቦታ ጠጠው ጠጠው እንዳበለ ድዩ ዝኸይድ? እወ፣ ትኽክል። ሰለስቲአን ማለት እዩ። ስለዚ Auflösung ፍታሕ ንብላ ኣብዚኣ፣ ኦኬ ንብላ ነዚኣ። ትሪኦ ኣለኹም ሰለስቲአን ትኽክል መፅአን ማለት እዩ። መሊስና ቫይታ ንብላ ናብታ ሓምሸይቲ፣ ናብታ ሓምሸይቲ ንኸይድ ማለት እዩ። Was sind vermeidbare Behinderungen im fließenden Verkehr? ኣብ ብዝሒ መካይን ዝጓዓዘሉስ እንታይ ክትገብር የብልካን ወይ እንታይ ከተጉድል ኣለካ ይብለካ ኣሎ። ኣብ ብዝሒ መካይን ዝጓዓዘሉ ይብለና ኣሎ። ከተጉድሎ ዘለካ ክትገብሮ ዶ ይብልካ ማለት እዩ። Langsam fahren ohne triftigen Grund ይብለና ኣሎ። ብዘይ ዝኾነ ምኽንያት ቀስ ኢልካ ምጓዓዝ ኩልኩል እዩ። ብፍላይ ኣብዚ ኤውሮጳ ማለት እዩ፣ ኣብ ጀርመን ኩልኩል እዩ። ብዘይ ዝኾነ ነገር 50 ተፈቒድካ ከሎሲ 20 ትዝውር ተኾንካ እዚ ንሓደጋ ኢኻ ትዕድም፣ ክትገብሮ ይብልካን። Liegen bleiben wegen Kraftstoffmangels ዝብለና ኣሎ። ብዘይ ዝኾነ ዘይጠቅም ነገራት ኣብ ሓደ ቦታ ጠጠው ምባል፣ ምጽጋዕ ማለት እዩ፣ ኣይፍቀድን እዩ። እዚ ኸዓ ሓደጋ ይዕድም። Abwürgen des Motors ዝብለና ኣሎ። ሞተር ኣብ መንገዲ ምጥፋእ፣ እዚ እውን ሓደጋ እዩ ዝዕድም። ስለዚ እዚ ሰለስቲኡ ክንገብሮ የብልናን። ኦኬ ንብለን ሰለስቲአን። ክንሪኣ ኢና ሕጂ። Auflösung ራይዋ ትኽክል። Weiter ንብል፣ ንቕጽል። ንቕጽል ናብታ ሻድሸይቲ ማለት እዩ። Warum darf man nicht unnötig langsam fahren ንብለና ኣሎ። ስለምንታይ እዩ ዘይተመራጺ ቀስ ኢልካ ምዝዋርሲ ዘይተመራጺ ዝኸውን ብለና ኣሎ። Weil Nachfolgende zu gefährlichem Überholen verleitet werden ይብለና ኣሎ። Nachfolgende ድሕሪኻ ዝስዕበካሲ ኣብ ሓደጋ ክሃርመካ ስለ ዝኽእል፣ ናብ ሓደጋ ይዕድመካ እዩ። ብድሕሪኻ ዘሎ ቀስ እንድሕር ትብል ተኾንካሲ ክዘብጠካ ክእል እዩ። እሱ ምናልባሽ ብ50 ጓዓዝ ዝህሉ ኸውን። ኣብቲ ብ50 ዝጓዓዝ ብ20 ወይ 25 ትጓዓዝ ትህሉ ትኸውን። Weil der Verkehrsfluss behindert wird። ነቲ መንገዲ ንኣብነት 70 ዝፍቀደካ እንድሕር ኮይኑ፣ 70 ኪሎ ሜተር ፐር ሃወር ዝፍቀደካ እንድሕር ኮይኑ፣ ድሕሪ 30 ትዝውር ተኾንካ ነቲ መንገዲ ዕግርግር ተእትወሉ ኣለኻ፣ ትርብሾ ኣለኻ። ስለዚ ኣይፍቀደካን እዩ። ዛሕሊ ጠቕላላ ኣይፍቀድን እዩ። Weil der Gefahr vor Auffahrunfall erhöht wird፣ ሓደጋ ክበዝሕ ስለ ዝኽእል ይብለካ ኣሎ። ትኽክል። ሓደጋ ክበዝሕ ይኽእል እዩ። ቀስ ኢልካ ትጓዓዝ ተኸሊኻ በቲ ሽኔላ፣ በቲ እንዳጎያ ትጓዓዛ ተምጽእን ፈረቓን። ስለዚ ሰለስቲአን። ኦኬ ንብለን። Auflösung ንብላ። ትኽክል። መሊስና weiter ንብል። ናብታ ሻብዐይቲ ሕቶ ንኸይድ ማለት እዩ። ኦኬ። Wodurch kann eine Gefährdung entstehen ይብለና ኣሎ። ሓደጋ ከምጽእ ዝኽእልሲ እንታይ እዩ ይብለና ኣሎ። ሓደጋ ከምጽእ ዝኽእልሲ እንታይ እዩ? Durch auffällige Lackierung des Fahrzeugs። እዚኣ ሕብሪ ከም ዘለዋ እዛ መኪና ገለ ገለ ትብል ተኾንካስ ሓደጋ ከምጽእ ይኽእል ዶ? Durch abgefahrene Reifen፣ ዝረገፈ ጎማ እንተሊካስ ሓደጋ ከምጽኣልካ ይኽእል ዶ? ዝተበልዐ ጎማ ማለት ናይ መኪናኻ። Durch zu hoch eingestellte Scheinwerfer ማለት ሕጂ ልቺ እቲ ትውልዖ ዘለኻሲ ነዊሕ መብራህቲ ወሊዕኻ ትጓዓዝ ተሊኻሲ ስለ ዝደጉሕ ነቲ ሰብሲ ሓደጋ ከምጽእ ይኽእል ዶ? ይኽእልዎ። Durch abgefahrene Reifen፣ ዝተወድእ ጎማ ሓደጋ የምጻልካ ዶ? የምጻልካ እወ። Durch auffällige Lackierung des Fahrzeugs፣ ንኣብነት ናይ ብቕድሜኻ ደላ ሕብሪ፣ እዛ መኪና እዚኣ ከምዚኣ ሕብሪ ኣለዋ፣ ገለ እዚ ከምጻልካ ይኽእል? ኣየምጻልካን እዩ። ስለዚ ክልቲኤን እየን። ኦኬ ንኸይድ። Auflösung። ራእይዋ? ትኽክል። Weiter ንብል ቁጽሪ 8 ማለት እዩ። ቁጽሪ 8 ንኸይድ። Welche Anzeichen warnen während der Fahrt vor aufkommende Müdigkeit ይብለና ኣሎ። እንዳተጓዓዝካሲ፣ ኣብ ጉዕዞኻ እንዳተጓዓዝካስ እንተ ደኺምካስ እንታይ ከጋጥመካ ይኽእል? ኣብ ጉዕዞኻ ድኻም እንድሕር ኣሊካስ ድኻምስ እንታይ ከምጽኣልካ ይኽእል ኣብ ጉዕዞ ይብለካ ኣሎ። Häufiges Gähnen፣ ምንባቕ ከምጽኣልካ ይኽእል ዶ እንድሕር ደኺምካ? Verkürzte Reaktions ይብለካ ኣሎ። Verkürzte Reaktions ማለት ዝኾነ ንኣብነት ኣጋጣሚ ደቂስካ ጸኒሕካ ብር ተኢልካ ፍሬኖ ክትሕዝ ትኽእል ዶ? Schwere Augenlider ይብለና ኣሎ። ድኻም ናይ ኣዒንትኻ ከምጽኣልካ ክእል ዶ? እንታይ እዩ ከምጽኣልካ ዝኽእል እንዳተጓዓዝካስ እንድሕር ድኻም ኣለካ? ዓይንኻ ክደክም ይኽእል፣ ምንባቕ። ከተንባህቕ ኳ ትኽእል ኢኻ። እዚ ሓደጋ የምጽኣልካ፣ ክልቲኡ ማለት እዩ። እዚ ሓደጋ የምጽኣልካ እዩ። ስለዚ weiter ንብላ። ራእይዋ? ትኽክል። ትኽክል መሊስና ማለት እዩ። ንኸይድ። ናብታ ታሽዐይቲ ሕቶ ንኸይድ ማለት እዩ። Welche Folgen kann die Missachtung von Müdigkeitsanzeichen nach sich ziehen ይብለና ኣሎ። ድኻም ከምጽኦ ዝኽእል ሳዕቤንስ ካብዚኦቶምስ እንታይ እዩ ይብለና ኣሎ። ድኻም ከምጽኦ ዝኽእል ሳዕቤንስ እንታይ እዩ ይብለና። Konzentrationsmangel፣ ጉድለት ናይ ምቁጽጻር፣ Fahrfehler፣ ናይ ምዝዋር ጉድለት፣ Sekundenschlaf፣ ናይ ደቃይቕ፣ ናይ ሰከንድታት ምድቃስ፣ እንታይ ጌጋ ከምጽኣልካ ዝኽእል? ሰለስቲኡ ጌጋ ምጽኣልካ። ሰለስቲኡ ጌጋ ኣምጻልካ። ስለዚ ኦኬ ሰለስቲኤን ንብለን። ኣውፍሎዙንግ ንብላ፣ ቫይታ ንኸይድ። ትኽክል። መሊስና ንቕጽል። 10ይቲ ሕቶ ንኣቱ ማለት እዩ። 10ይቲ ሕቶ ንኣቱ። Was ist zu tun, wenn Sie während der Fahrt Anzeichen von Müdigkeit spüren ንብለና ኣሎ። እንታይ ክትገብር ኣለካ ኣብ ጉዕዞ እንተደኺምካ ይብለና ኣሎ። እንታይ ክትገብር ኣለካ? እንዳተጓዓዝካ ከለኻ ተደኺምካስ እንታይ ክትገብር ኣለካ? ድኻም፣ ክቱር ድኻም ተሊካስ እንታይ ክትገብር ኣለካ ይብለካ ኣሎ። ሓደ፣ sich in frische Luft bewegen፣ መኪናኻ ጸጊዕኻ ኣብ ንፋስ ክትንቀሳቐስ ድዩ ደለካ? እንድሕር ኣዚኻ ደኺምካ፣ anregende Musik hören፣ ሙዚቃ ድዩ ክሰምዕ ደለካ? Unverzüglich eine Pause einlegen፣ ክተዕርፍ ድዩ ደለካ? ፓውዝ ክትገብር ድዩ ደለካ ብለካ። ትኽክል፣ ፓውዝ ክተዕርፍ ኣለካ እንድሕር ደኺምካ። ክትቅጽል ጉዕዞ ነዊሕ ተሊካ ኣብ ሓደ ተጸጊዕካ ክትዕርፍ ኣለካ። ንፋስ፣ ሓድሽ ኣየር፣ ፍሬሽ ኣየር ከዓ ክትወስድ ኣለካ። ትኽክል። ሙዚቃ ድዩ ክሰምዕ? ሙዚቃ ዋላ ሓንቲ ክገብረካ ኣይክእልን። ስለዚ ክልቲኤን እየን መልሲ። ኦኬ ንብላ። ራእይዎ፣ ትኽክል።